አይፋይ ብቋንቋኹም ቪድዮ ትርእዩሉ አፕ ንስልክኹም መደብ ቋንቋ ፍትሒ ቬርሞንት ብዙሓት ብቋንቋኹም ዝተዳለዉ ቪድዮታት ንኽትርእዩ ዝገብረኩም ናይ ሞባይል ስልኪ አፕ ኣለዎ። እዘን ቪድዮታት ብዛዕባ ናብራ ኣሜሪካ ጥዕናኹምን ክትረኽብዎ ዝግብኣኩም ሓገዝን ኣገደስቲ መረዳእታታት ዝሓዘ የካፍላ እየን። መደብ ቋንቋ ፍትሒ ቬርሞንት ዘይመትረፋይ ማሕበር ኢና። ነዘን ቪድዮታት እውን ምስ ከም ሓካይም ነርስታትን መማህራንን ዝኣመሰሉ ሰሞያታት ሓቢርና ንሰርሐን። ቅድሚ ምትርጓምና ኩሉ ሻዕ እቲ ኣብ ቪድዮ ዝቐርብ መረዳእታ ትኽክለኛን ሓቀኛን ምዃኑ ነረጋግጽ። ኩሎም ሰባት ነዚ ኣገዳሲ መረዳእታ ክረኽቡ መታን ናትና ኣተርጓሞት ነዘን ቪድዮታት የተርጉሙ። እቲ ሓደ መዳይ ናትና ቪድዮ መርከቢን መርኣይን ናትና አፕ እዩ። ስሙ እውን መረዳእታ ንኣኹም ወይም ብምህፃረ ቃል አይፋይ ይበሃል። እቲ አፕ ንምፅዓኑን ንምጥቃሙን ብናፃ እዩ። ገንዘብ ንኽትከፍሉ ይኹን መረዳእታኹም ንኽትህቡና ኣይክንሓተኩምን። ናትና አፕ ክትጥቀሙ ኣካውንት ክትሰርዑ ወይም መረዳእታኹም ክተእትዉ ኣየድልየኩምን። ነቲ አፕ ኣብ ስልክኹም ክትገብሩ ኣንድሮይድ ፎን እንተለኩም ናብ ጉግል ፕሌይ ስቶር፣ ኣይፎን እንተለኩም ድማ ናብ ኣፕ ስቶር እተዉ። ነቲ አፕ እውን ናብ ስልክኹም ፀዓኑ። ነቲ አፕ ናብ ስልክኹም ድሕሪ ምፅዓን ንምኽፋቱ ነቲ ጽልም ዝበለ ወይናይ ሕብሪ ናይ አይፋይ ምስሊ ጠውቑ። ኣብቲ ዝርዝር ንቋንቋኹም ረኸቡ። ናትኩም ቋንቋ ብርህ ብዝበለ ወይናይ ሕብሪ ምስ ተወልዐ ነቲ ቀስቲ መጠውቕ ጠውቑ። ኣብኡ ትርእይወን ኩለን ቪድዮታት ብቋንቋኹም እየን። ነዘን ቪድዮታት ንምርኣይ ምስ ዋይፋይ ክትራኸቡ ወይም ናይ ስልክኹም ዳታ ክትጥቀሙ ይግብኣኩም። ነቲ ክትረኽብዎ እትደልይዎ ነገር ብቐሊል ክትረኽብዎ መታን እተን ቪድዮታት በቢ ምድበን ተወዲበን እየን። እተን ምድባት ድማ ጥዕና፣ መርመራ ጥዕና፣ ስነ ኣእምሮ ጥዕና፣ ኣየር ንብረትን ኣየር ጸባይን፣ ድሕንነት፣ መንበሪ ገዛ፣ መግቢ፣ ገንዘብ፣ ስራሕ ምቁፃር፣ ህፃናት፣ መጓዓዝያ፣ ናብራ ኣብ ኣሜሪካ፣ ቬርሞንት፣ መሰልኩም፣ ትምህርትን ጥዕና ዘለዎ ናብራን እየን። ነተን ምድባት ኩለን ንምርኣይ ናብ ታሕቲ ኣውርዱ። ነቲ ትደልይዎ ምድብ ንኽትሪኡ ነቲ ኣብ ላዕለዋይ ወገን ስክሪን ዘሎ ዝርዝር ምድብ ብምጥዋቕ ክትመርፁ ትኽእሉ። ብብዝሒ ወይም ብውሑድ ከም ድላይኩም ንምርኣይ ክትመርፁ ትኽእሉ። ኣብ ሓደ ምድብ ዘለዋ ኩለን ቪድዮታት ንምርኣይ ነቲ ቀስቲ ጠውቑ። ቪድዮ ንምርኣይ ነቲ ምስሊ ጠውቑ። ነቲ ቪድዮ ኣስፍሑ ንዝብል ኣብ ታሕተዋይ የማናይ ሸነኽ ዝርከብ ምልክት ብምጥዋቕ ክትዕብይዎ ትኽእሉ። ንቴሌፎንኩም ናብ ጎኒ ብምጥዋይ እውን ብምሉእ ገጽ ክትርእዩ ትኽእሉ። ቋንቋ ንምቕያር ነቲ ሆም ስክሪን ምስሊ ብቐስቲ ጠውቑ። ናብቲ አፕ በቢእዋኑ ሓደሽቲ ቪድዮታት ንውስኸሉ ኢና። እተን 3 ሓደሽቲ ቪድዮታት ኩሉ ሻዕ ትሕቲ እቲ ምድብ ኣብ ቅድሚት ተሰሪዐን ይረኣያ። ሓደሽቲ ዝተወሰኻ ቪድዮታት ንምርካብ በቢእዋኑ ነቲ አፕ ተወሰኹ።